راديو إيرنا حلتو زينا أمبراغ سودان كتما كسلا بعسران حمشن حسب سقواهر حدش قيشت بوحدو حدث بقتلن كله أسات عسرا دما كم زغسلو تحبيرو اتقيشت دقفتي نايتي كاب قبيلة بين عمر أم حداري كتما كسلا خوينو زتمزه صالح عمرن تقاومتو حدن دواني تقواهيرو كوميتي ጸጥታ ዞባ ከሰላ ምስ አካላት መንግስቲ በመረዳዳ እቲ ተጓሂሩ ዘሎ ግጭትን ምትፍናንን ክሳብ ዝሃድ ኣብታ ከተማ ንሳልሲ ሰዓታት እቶቶ ክጸንዕ ዓዊጃ ቀዳማይ ሚኒስትር ዓብደላ ሐምዶ ካብ ዘመሓላለፎ መልእኽቲ ኣብ ከሰላ ስርዓትን ሕጊ ሃገርን ክኽበር ተማሕጺኑ ቀቢላታት በን ዓመርን ሃደን ድዋን ናብ ትሕቲ ብሔረ በጃየን ዝሕቆፋ ድሕሪ ነዊሕ ክትዕ ከተማ ከሰላ ካብ ወተሃደራዊ ወጻኢ ሲቪላዊ ማሕዳሪ ክሽየመላ እኳ እንተኻኣለ ካብ ቀቢላ ሃደንድዋ ተቐባልነት ኣይረኸበን እቲ ካብ ቀቢላ ቤን ዓምር ዝተመዛ ሓድሽ ማሕዳሪ ደገፍ ወተሃደራዊ ጉጅለ መንግስቲ ሱዳን ረኺቡ እኳ እንተሎ ብሰንኪቲ ኣብ ህዝቢ ዝካየድ ዘሎ ናዕብን ግጭታትን ግና ዛጊት ካብ ካርቱም ናብ ከሰላ ክግዕዝ ኣይከኣለን ቀቢላ ሃደንድዋ እቲ ካብ ቤን ዓምር ዝኾነ ማሕዳሪ ብኻልእ ክትካእ ዝጠልብሉ ዘለዉ ምኽንያት ኣይተነጸረን እንተኾነ ዓበይቲ ዓዲ ናይቲ ቀቢላ ኣብ ዝሓለፈ ሰሙን ኣብ ዘካየድዎ ሰላማዊ ሰልፊ ኣብ ከሰላ ተጓሂሩ ዘሎ ግጭት ቀቢላዊ ዘይኮነ ፖለቲካዊ ምዃኑ እዮም ገሊፆም ኣሳት 2 ሚልዮን ብዝሒ ከም ዘለዎም ዝግመቱ ብሔረ ቤጃ ኣብ ሱዳን ኤርትራን ግብፅን ዝነብሩ ኮይኖም ቋንቋታት ትግረን ዓረብን ዘዛረቡ ቤን ዓምር እቶም ዝያዳ ብዝሒ ዘለዎም ዓብለልቲ ቀቢላ እዮም ኣብ ኤርትራ ቤን ዓምር ትግረ ክበሃሉ እንከለዉ ቀቢላ ሃደንድዋ ድማ ብሕዳርብ ወይ ከዓ በቲ ዝዛረብዎ ቋንቋ ቤዳዌት እዮም ዝፍለጡ ኣፍሪቃ ካብ ፖልዮ ናፃ ምዃና ተገሊጹ እዛ ሃገር ንዓሰርታት ዓመታት ንህፃናት ስጋት ስንክልና ኮይኑ ዝጸንሐ ፖልዮ እናተባህለ ዝግለጽ ዋይልድ ፖልዮ ቫይረስ ናፃ ምዃና ናይ ኣፍሪቃ ዞባዊ ኮሚሽን ዝተባህለ ናፃ ኣካል ይረጋጊጽዎ እቲ ዜና ብ25 ናሓሰ ብወግዒ ድሕሪ ምቅልዑ ውድብ ጥዕና ዓለም ኣዝያ ተሕጉስ መዓልቲ ክብል ገሊጽዋ ፖልዮ ብዝበዝሓ ክፋል ዓለምና ጠቕሊሉ ካብ ዝጠፍእ ዓመታት ኣቑፂሩ እኳ እንተሎ ኣብ ሃገራት ኣፍሪቃን ኤስያን ግና ትሕቲ 5 ዓመት ዝዕድሚዮም ህፃናት ከጥቅዕ ፀኒሑ እዩ ክታበት ፖልዮ ብ1952 ክርከብ እኳ እንተኸኣለ ኣብ ኩሉ ክፋል ዓለምና ክባፅሕ ብዘይምኽኣሉ ዓመታዊ 10,000 ብሰንኪ ኣካላት ዘለምስ ህዋስ ክጥቅዑ ፀኒሖም እዮም ኣብ 1962 ድማ ብኣፍ ዝውሰድ ጠብታ ፀረ ፖሊዮታት እዩ ናብ ዝበዝሐ ክፋል ዓለምና ክዝርጋሕ ጀሚሩ እንተኾነ ካብ ሃገራት ኣፍሪቃ ክሳብ ዝእዋን ውሕስነት ጥዕና ዜጋታት ሙሉእ ብምሉእ ከተረጋግጽ ዝኽኣለት ሃገር ብዘይምህላዋ ኩሎም ህፃናት ግቡእ ምክትታልን ስሩዕ ክታበትን ክረኽቡ ይጸንሑን ሕቡራት ሃገራት ምስ መሻርክቲ ብምዃን ኣብ ኣፍሪቃ ካብ ዘተኣታተዎ ናይ ሸቶታት ሚለኒየም ተልእኾ ስሩዕ ክታበት ብምርካብ ሞትን ስንክልናን ህፃናት ምንካይ ዝብል ኣለዎ ኣብዚ እዋን ድማ ኣፍሪቃ ካብ ፖልዮ ናፃ ምዃና ተገሊጹ እኳ እንተሎ ንዝያዳ ንጹርነት ብውሕዱ 2 ዓመታት ምክትታል ክቕጽል ከም ዘለዎ ክኢላታት ይጠቕሱ ምንጻል ደቡብ የመን ዝኣወጀ መሰጋገሪ ባይቶ ዝተሰሚዐ ጉጅለ ካብቲ ብስዑዲ ዓረብ ተማኪሉ ምስ መንግስቲ የመን ዝተኻየደ ስምምዕ ከም ዝሰሓበ ፍሊጡ እዚ ጉጅለ ካብ ስምምዕ ሪያድ ዝሰሓበሉ ምኽንያት ብሰንኪ ዘይሓላፍነታዊ ተግባር መሻርክቲ ናይቲ ስምምዕ ምዃኑ ብመገዲ ምክትል ፕሬዚደንቱ ገሊጹ እንተኾነ ዝርዝር ናይቲ ዘይሓላፍነታዊ ተግባር ዝበሎ ኣየነፀረን ንከተማ ዓደንን ደሴት ሶኮትራን ብምጥቕላል ንምንጻል ደቡብ የመን ዝኣወጀ መሰጋገሪ ባይቶ ደቡብ ብሕቡራት ኢማራት ዓረብ ከም ዝድገፍ እዩ ዝንገረሉ ብስዑዲ ዓረብ ዝድገፍ መንግስቲ የመን ድማ ንምንጻል ደቡብ የመን ብምቋም ነቲ ጉጅለን ደገፊቱ ሕቡራት ኢማራትን ነቒፉ እቲ የመን ናብ ዝበኣሰን ሓደገኛን ምክፋል ከምርሓ ዝኽእል ምንጻል ደቡብ ብምምቕራሕ ስልጣን ንምፍትሑ ንግስነት ስዑዲ ዓረብ ንክልቲኦም ወገናት ከቀራርቦምን ናብ ስምምዕ ከብፅሖምን ክኢሉ እዩ እንተኾነ መሰጋገሪ ባይቶ ደቡብ ኣብ ሳልስ እዚ ካብ ስምምዕ ስሒቡሎ ዜና ኣብዚ ይፍጸም راديو إيرنا ንእሽቶ ቆላሕታ ብዛዕባ ኩነታት እስራት ኣብ ዘበነ ለበዳ ኮቪድ-19 ካብ ሙሉእ ሓርነት ካብ ኣስመራ راديو إيرنا ኤርትራ ካብ ሕሱም ተኸታታሊ መግዛእቲ ጓና ሓርነታ ካብ እትጎናጸፍ
ድሮ 29 ዓመታት ኣቝፂራ ትርከብ እንተኾነ እቲ ኣብ 1991 ብደም ዝተረኽበ ሓርነት ንህዝቢ ኤርትራ ኣብ ክንዲ ሰላም ቅሳነት ደበስ ስራሕ ልምዓት ደረጅኡ ዝሓለወ ትምህርቲ ብቑዕ ሰብኣዊ ዓቕሚ ንምዕባል ኩሉ ዓይነት ናይ ልምዓት ወፍርታት ወዘተ ሒዙሉ ዝመጽእ ኣደዳ ኩናት ምስ ጎረባብቲ ሃገራት ግዱድ ወተሃደራዊ ዕስክርና ጭውያ ቅስለት ማእሰርቲ ምምዝባል ካብ መበቆል ዓዲ ምብታን ሃገራዊ ባይቶ ምጉሓፍ ሃገራዊ ቅዋም ዕንወት ራስያን ጃምላዊ ስደትን ክኸውን እዩ ተፈሪዱ መስዋእቲ ህዝቢ ኤርትራን ፍረ ሓርነትን እዚ ተገሊጹ ዘሎ እንተኾይኑ እቶም ዝኾነ ዓይነት መስዋእቲ ከይገበሩ ሓርነት መሬቶም ዘረጋገጹ ኣህዛብ ካልኦት ሃገራት ደኣ ካብ መንግስቶም እንታይ ዓይነት ሞሳ ተዋሂብዎም ይኸውን ዝብል ዘይስገር ሕቶ ናብ ሕልና ነፍሲ ወከፍ ኤርትራዊ ክመላለስ ግድን እዩ እቶም ሓርነት መሬቶም ብዘይ ዝኾነ መስዋእቲ ዝተረከቡ ኣህዛብ ካልኦት ሃገራት ልዕሊ እዚ ሓላልን ንመስዋእቲ ድሕር ዘይብልን ህዝቢ መሰሎም ተሓሊሎም ኣብ ጉዳይ ሃገሮም ይዕበይንኣስ ድምፆም ከስምዑን ዕድል ክወሃቦምን ብዓይንና ክንርእን ከለና ምእንቲ ሓርነት መሬትካ መስዋእቲ ምግባር ብህግደፍ ካልእ ትርጉም ተዋሂብዎ ከም ዘሎ ብግልፂ የነጽረልካ ቅድሚ ኩለን ሃገራት ኣፍሪቃ ኣምርን እንታይነትን ሰልፍታት ተገንዚቡ በብዝኣምነሎ ተሓሳስባ ፖለቲካዊ ንቕሓቱ ኣዛይዱ ዝነበረ ህዝቢ ኤርትራ ሎሚ ከም ድሑር ተቖፂሩ ኣብ ፈቕዶ ቤት ማእሰርታት ከም መጽዓኛ እናተደግደገ ሰፈራና ጹብ ዝመስል ጐዳጉዲ ክጓሓፍ ተገይሩ ይርከብ ህዝቢ ኤርትራ ኩሉ ዓይነት መለክዒ ሃገርን ሃገራውነትን ብጉጅለ ህግደፍ ተሓሪምዎ ይትረፍ ዓዊሉ ድምፁ ኸስምዕስ እንጥሸው እንተኢሉ እኳ ግዳይ ዝተፈላለዩ ስቓይን መከራን ካብ ምዃን ኣየምለጠን ህዝቢ ኤርትራ ብሓፈሻ መንስያት ድማ ብፍላይ ኣብ ክንዲ ነጻ ተሓሳስባን ነጻ ምንቅስቓስን ዝወሃቦን ዝፍቀደሉን ን29 ዓመታት ዝኣክልን ገና ዝቕጽልን ዘሎ ስቓይን ብድዕን ይረኺቡ እቲ ብኢሳያስን ጉጅሉኡን ኣምዕን ረጽምን ኣብ ዝባኑ ክከዓወሉ መግረፍትን መቑሕን ድማ ቁርሱን ድራሩን ክኸውን ዝሰበየነሉ ሓላል ህዝቢ ኤርትራ ኣብ መንጎ ህልውን ምዉትን ኮይኑ ካልእ ሓርነት ኣብ ምቁማት ይርከብ ህዝቢ ኤርትራ ነቲ ዘቋምቶ ዘሎ ካልእ ሓርነት ባዕሉ ዘረጋግጸሉን ብሓደ ድምፂ ብድሆ ዝብለሉን መበል 11 ሰዓት በፂሑ ምህላው ምዝኽኻር የድሊ ህዝቢ ኤርትራ ካብ ሓደገኛን ቀዛፍን ኣካይዳ ዘይዓማጽ ጉጅለ ዳግማይ ሓርነቱ ከረጋግጽ ዝሕተተሉ ዘሎ እዋናዊ መድረኽ ዘካይዶ ዘሎ ቃልሲ ንስለ ሓርነት ጥራይ ከይከውን ነቲ ዝጭብጦ ሓርነት ዳግማይ ቁማር ከይብላዕ ኣሰውዒሉ ብድሆ ክብል ይግባእ ከመይሲ ቅዳሕ ህግደፋውያን ዝመስሉ ምስ ግዜ ዝቕልቀሉ ተበለጽስን ተደናገጽስን ከየገርህዎ ልዑል ጥንቃቐን ምስውዓልን ክገብር ከም ዝግባእ ሕቶ ዘድልዮ ኣይኮነን ኣብዚ ንዓለምና ጨኒቑ ዝርከብ ተላባዲ ሕማም ኮሮና ብኣተሓሕዛ ደቂ ሰባት ሰብኣዊ መሰል የብለንን ካብ ዝበሃላ ሃገራት ከም በዓል ኢራን ምልባዕ ቫይረስ ኮሮና ስለ ዘስግአንን ንምክልኻሉ ዝለዓለ ግምት ብምሃብን ቁፅሪ እሱራትን ከጉድላ ተራእየን እየን እንተቲ ደመኛ ህዝቢ ኤርትራ ዝኾነ ኢሳያስን ጉጅሉኡን ይትረፍ ቁፅሪ እሱራት ከጉድል ኣቐዲሙ ንዝሃነጾ ተወሰኽቲ ቤት ማእሰርታት ብምምላእን ፍርዶም ዛዚሞም ናይ ዝተፈትሑ እሱራት መተካእታ ዝኾኑ ሓደስቲ ዝእሰሩ ዜጋታት ካብ ዝተፈላለዩ ቦታታት ብምምጻእ ኣብ ምድጓን ይርከብ ንይምሰል ኣብ ዝቐረባ ሳምንታት ብስም እስላማዊ ምንቅስቓስ ካብ ሓሽፈራይን ሸላማይ ስርዋን ብጠቕላላ 127 እሱራት ፈቲሐን ተበለ ነቲ ናብ ህግደፍ ባልባል እናበለ ዝቐርብ ዘሎ ነበልባል ህዝቢ ከህድእ ዝወሰዶ ስጉምቲ ይመስል ኣዒንቱ ብጨው ሓጺቡ ንኽሕሱ ድሕር ዘይብል ስርዓት 1800 ናይ እምነት እሱራት ፈቲሐ ዝብል ብመገዲ ሃሱሳቱ ወይ ባዶ 3 ወረ ክነዝሕ እንተፈተነውን ካብ ሓቂ ዝረሓቐን ፍጹም ሓሶትን ምዃኑ የዋ ህዝቢ ኤርትራ ክግንዘቦ ይግባእ እቶም ተፈቲሖም ዘለዉ ናይ እምነት ቅዩዳትን
ሕሰምን ባርባራዊ ተሓዛን ቤት መዳጎኒታት ምጽዋሩ ስለ ዝሰኣኑ እምበር ጉዳይ መቐየዲኦም ኣሚኖምሉ ፈትዮም ዝፈረሙ ከም ዘይኮኑ ኩሉ ደላይ ፍትሒ ከሰውዕለሉ ይግባእ። እቶም ገና ዘይተፈትሑ ዘለዉ ቅዩዳት ግን እንታይ ዝኣበስናዮ ነይርዩ ክንእሰር ተፈሪድና ሎሚ ንፍርም ጽባሓይ ንፍርም ኢሎም ኣቕቢጾም እዮም ዘለዉ። ኣብዚ እቲ ገለ ግሩ ህዝቢ ኤርትራ ከሰውዕለሉ ዘለዎ ዛዕባ ነታ ብእትውንኖ ክምህ ዘይብል ቁጠባን ወተሃደራዊ ሓይልን ንዓለምና ብዓይና እትገንሕ ሕቡራት መንግስታት ኣሜሪካ እንተላይ ካልኦት ብቁጠባ ዝደልደላ ሃገራት ዓለም ርእሰና ድኒኑ ዝርከብ ተላባዒ ቫይረስ ኮሮና ልዕሊ ማንም ግዜ ኣብ ልዕሊ ዜጋታትን ልዑል ክንክንን ሓልዮትን ከርእያ ኣገዲዱ ይርከብ። እንተቲ ንጹሃት ዜጋታት ከይኣሰረ እንተውዒሉ ስራሕ ከይወፈረ ዝወዓለ ዝመስሎ ረጋጽ ጉጅለ ግን ይትረፍ ብዜጋታቱ ክግደስ ብዛዕባ ተላባዒ ሕማም ቫይረስ ኮሮና ዘውርዶ ሓደገኛ ሳዕቤን እዝኒ ክህቦ ይመረጸን። ንኸምስል ግን ወግሒ ጸብሐ ኣብ መራኸቢ ብዙሃን በቲ ሓይሊ ዕማም ክብል ዝገለጾ ከም ዝኽብል ተወሳኺ መግለጺ ያውፅኤዶ ውልቀ መላኺ ኢሳያስ ምርጋጥ ክቕጽል ኢሉ ዝብል ሃተውተው እንተምጽአ ብዜጋታቱ ተገዳስነት ከም ዘይብሉ ልሙድን ብዕሉግን ዝኾነ ካይድኡ ብግብሪ ይምስክር ኣሎ። ቫይረስ ኮሮና ነዚ ስርዓት እዚ ጉልቡብ ምረቓ መሲሉ ስለ ዝመጾ ድማ እቲ ኣብ መራኸቢ ብዙሃን ዘቕርቦ መደባት ካብ ገለ የዋሃት ኤርትራውያን መለመንን መእከብን ገንዘብ ይጥቀመሉ ምህላው ብኣግኡ ዝተፈልጠ ዝምታ ምዃኑ ትንታነ ዘድልዮ ዛዕባ ኣይኮነን። ንሎሚ ብዛዕባ ኣብ ዓዲ ኣበይቶ ማይ ስርዋን ዓላን ዘለዉ እሱራት ህልዊ ኩነታቶም ዝደስስ ጽሑፍ ከቕርብ ክፍትን እየ። ሬድዮ ኤረና ኣብ ዓዲ ኣበይቶ ኣብዚ ሕጂ ሰዓት ብጠቕላላ ኣሳት 2,000 እሱራት ይርከቡ። ካብዚኦም 150 ዝበጽሓ ደቂ ኣንስትዮ ክኾና እንከለዋ ኣሳት 25 ዝበጽሑ ድማ ህፃናት እዮም። ካብዞም 2,000 እሱራት ኣሳት 1,700 ዝበጽሑ ካብ 16 ክሳብ 45 ዓመት ዝዕድሚዮም ክኾኑ እንከለዉ 220 ዝኾኑ ድማ ካብ 45 ክሳብ 80 ዓመት ዝዕድሚዮም ቅዩዳት ይርከቡ። ዝተረፉ ድማ ህፃናትን ትሕቲ ዕድመን እዮም። ኣብ ዓዲ ኣበይቶ ጥኑሳትን መጥበውትን ኣዴታት ከም ዘለዋ ክዝንጋዕ ዘይብሉ ዘሕዝን ግፍዒ ህግደፍ ኣብ ልዕሊ ኣዴታትን ህፃናትን ኤርትራ ኮይኑ ንረኽቦ። ኣብ ማይ ስርዋ ታሕታይ ወይ ድማ ሸላን ኮንተይነርን ዘለዎ ቤት ማሕቡስ 76 ሸላታት 20 ኮንተይነርን ይርከባ። ብድሕሪ ስማዊ ስምምዕ ሰላም ዝተሃነጻ 4 ዝዓቐነን 5 ገዛውቲ ኣለዋ። ኣብ ማይ ስርዋ ብጠቕላላ 408 እሱራት ኣለዉ። ካብዚኦም ብስም እስላማዊ ምንቅስቓስን ኣብ ቀብሪ ሸኽ ሙሳ ተሳቲፍኩምን ብዝብል ምስምስ ተቐይዶም ዝነበሩ ዜጋታት 32 እሱራት ኣብ ዝሓለፈ ሳምንታት ብዋሕስ ተፈቲሖም ይርከቡ። ኣብ ታሕታይ ማይ ስርዋ ልዕሊ 95 ሚታዊት ካብ 21 ክሳብ 55 ዓመት ዝዕድሚዮም እሱራት ይርከቡ። እዚ ቁፅሪ እዚ ምስ ሰናስታት 20 ዝበፅሐ ዋልድ ደሚርካ ማለት እዩ። ዝተረፉ 5 ሚታዊት ድማ ልዕሊ 55 ዓመት ዝዕድሚዮም ቅዩዳት እዮም። ኣብ ታሕታይ ማይ ስርዋ 10 ዓመትን ልዕሊኡን ካብ ዝገበሩ እሱራት ምስ እንጠቅስ ኮሎኔል ሰሎሞን ብርሃነ፣ ዘረጋብር ገብሪ ህይወት፣ ተስፋ ዓለም መንግስቲ ኣብ፣ ቦኽረ መብራቱ፣ ሌተናል ኮሎኔል ኢሳያስ ዮሴፍ፣ ኮሎኔል ጎይቶኦም በኺት፣ ኮሎኔል ኣስመሮም ገብረ ወልዲ፣ ሓጎስ ኣበራ፣ ኣባል ሓለዋ ዒራዒሮ ዝነበረ፣ ሜጀር ፍረዝጊ ሃብታይ፣ ካፕቴን ተኪኤ ገብሪ ህይወት፣ ሜጀር ተስፋለት ኢያሱ፣ ሜጀር ጎይቶኦም ኣርኣያ ተፈቲሑ ዳግማይ ዝተኣስረ ኣባል እንዳጸጥታ ነበር። 2 ኣሕዋት ዳዊት ሃብተ ማርያምን ማቴዎስ ሃብተ ማርያምን፣ ብሩኽ ሰሎሞን፣ ሚልክያስ ጎይቶኦም፣ ሰመረ መሓሪ፣ ሜጀር ሃብተ ጼን ሃብተ ኣብ ወዘተ ይርከብዎም። ዝመጽእ ዘሎ ጥቅምቲ 2020 ካብ ዝቕየዱ 13 ዓመቶም ዝደፍኑን ኣብ እዳዎም ድማ ን24 ሰዓታት
ፌሮ ዘለዎምን ዝርዝር ኣስማት እሱራት ተኽለ ኢሳቅ፣ ሰሎሞን ተድላ፣ ሕሩይ ገብረስላሴ፣ ኣስገዶም ዓዲ ንፋስ፣ ተስፋ ኣለም ገብረስላሴ፣ ተስፋ ኣለም ብርሃንን ፀሃይ ሰጊድን እዮም። ብዘይካዞም ዝተጠቕሱ ዜጋታት ህቡብን ምኩርን ጋዜጠኛ ኣቡበክር ዓብድልኣወል ብምኽንያት ቀብሪ ሸኽ ሙሳ ዝተቐየድዎ ትሕቲ ዕድመ ደቁ ደሃይ ክገብር ኢሉ ናብ ዓዲ ኣበይቶ ምስ ከደ ብዝወጾ ከይተመልሰ ኣብ ዓላ ተቐይዱ ድሕሪ ምጽናሕ ናብ ማይ ስርዋ ተሰጋጊሩ ንበይኑ ኣብ ሸላ ቁፅሪ 5 ተዳጒኑ ይርከብ። ማይ ስርዋ ላዕላይ ወይ ድማ ኣስመራ ፍላወርስ እናተባህለ ዝጽዋዕ ቤት መዳጎኒ ድማ ክሳብ 680 ዝበጽሑ ኣወዳትና ዋልድን እሱራት ይርከብዎ። ኣብ ላዕላይ ማይ ስርዋ ዝበዝሑ ብዕድመ ዝደፍኡ ብዙሕ ጥዕና ዘይብሎም ብዝሒ ዘለዎም ዝተፈላለየ እምነት ዘለዎም ደቂ ተባዕትዮን ደቂ ኣንስትዮን ካብ ምዕጥር ዝተሰጋገሩ ኣመንቲ ጀሆቫ ምስ ደቀን ስግረዶብ ዝተታሕዛ ደቂ ኣንስትዮ ብጉዳይ መሬትን ጤሳን ዝተኣስሩ ዜጋታት ወዘተ ተዳጒኖም ይርከቡ። ኣብ ላዕላይ ማይ ስርዋ ልዕሊ 65 ሚእታዊት ዕድሜኦም ልዕሊ 55 ዓመት ዝገበሩ ሰብኡትን ኣንስትን ክኾኑ እንከለዉ ዝተረፉ ድማ ህፃናትን ትሕቲ ዕድመን ምዃኖም ይፍለጥ። ኣብ ዓላ እንተኾነ ኣሳድ 3450 ኣወዳት ጥራይ እሱራት ይርከቡ። ልዕሊ 85 ሚእታዊት ኣብ መንጎ 21 ክሳብ 55 ዕድመ ክኾኑ እንከለዉ ዝተረፉ ድማ ትሕቲ ዕድመን ልዕሊ 55 ዓመት ዝዕድሚኦም እሱራት ምዃኖም ተረጋጊጹሎ። ኣብ ዓላ ዝርከቡ እሱራት ኣብ ጥልቁዕ ከብዶምን ጸማልያ ወጅሃቶምን ነተወሳኺ ቤት መዳጎኒ ዝውዕል ኣእማን ካብ በረኽቲ ጎቦታት ክጨዱን ክጓሩቱን ተፈሪዶም ይርከቡ። ሬድዮ ኤረና እትብቲ ቦታ ከም ሓላፊ ተመዲቡ ዝርከብ ልኡኽ ወዲ ከበደን ፊልጶስን ምዃኑ ዝወረየሉ ምሕረት ኣብ ተስፋ ሚካኤል ወዲ ውጩ ዝተባህለ ነቶም ኣይክእልን ደኺመ ወይ ኣይጠዓኹን ዝበሉ እሱራት ብዓይኒ ብለይ ስኒ ብለይ ኣካይዳ ኣብ ባህ ዝበሎ ክፍሊ ኣካላቶም ከም ኣድጊ በባትር ዝድግድግ ኣብ ዝጨቆወ መሬት ከንገርግሩ ዝገብርን ብርግሒት ኣጋር ዝጋፍዐን ዘሎ ሰብ እዩ። ምሕረት ኣብ ነቶም ብልክዕ ዝሓመሙ ቅዩዳት ገዲፉ ንጥዑያትን ገንዘብ ዝኸፍሉን ናብ ደቀ መሓረ ከም ዝልእኽ እሱራት ብምረት ዝገልጽዎ ዘለዉ ሓቂ እዩ። ከም ሳዕቤኑ ድማ እቶም ኣብ ሰዓቶምን ጊዜኦምን ናብ ደቀ መሓረ ክኸዱ ዝግብኦም ቅዩዳት ምስ ተሰነፉ ተደናጋጺ እንክመስል ብኢመርጀንሲ መልክዕ ናብ ሕክምና ክወስዶም ይረአዩ። ብቐጥታ ብሰንኪ ሕማቕ ኣተሓዛ እሱራትን ብፍላጥ ምሕረት ኣብን ደቀ መሓረ ከይበጽሑ ኣብ መገዲ ትንፋሶም ዝሓለፉ እሱራት ኣዴታቶም ተቑጽሮም። ብሓፈሻ ዓላ ካብ ዓዲ ኣቤቶን ማይ ስርዋን ዝገደደት ሲኦላዊት መዳጎኒት መንእሰያት ኮይና ህዝቢ ኤርትራ ድሮ ፈሊጥዋ ከም ዘሎ ደጊመ የዘኻኽር። እዘና ቐዲመን ተጠቒሰን ዘለዋ ብሽም ኮሚቴ ምጽራይን ምክትታልን ጉዳያት ብህግደፍ ዝቖማ ቤት መዳጎኒታት ብሜጀር ብርሃነ ከበደ ማለት ወዲ ከበደ ይመሓድራ። ካልኣዩ ንወዲ ከበደ ድማ ብፊልጶስ ወልደ ዮሃንስ ሓላፊ ስርሒታት ቤት ማእሰርቲ ኮሚሽን ምጽራይን ምክትታል ጉዳያትን ዝብል ሽመት ተጠሚቑ መሬት ኣይትጽርኒ ዝብል ዘሎ ሚካኤል ኢሳቅ ዝተባህለ ሰብ እዩ። ኣብዚ ቫይረስ ኮሮና ንመን ከማና ባህልቲ ኣጠላቒ ዝርከበሉ ዘሎ ኣሰንባዲ ግዜ ከም ተቐዲመ ዝገለጽክዎ እሱራት ዓዲ ኣበይቶ ማይ ስርዋን ዓላን ብሕሱም ጥሜት ይገረፉ ኣለዉ። ኣብዘን 4 መዳጎኒ ዝርከቡ ንጹሃት ዜጋታት ካብ ስድራ ቤቶምን መቕረቦምን ዝረኽብወን ዝነበሩ ቁርብ ቁራቦ መግቢ ብምኽንያት ውሸባ ካብ መጀመርያ ወርሒ ሚያዝያ መግቢ ካብ ስድራ ቤቶምን መቕረቦምን ከይኣትዎም ተኸልኪሎም ይርከቡ። እቲ ዝርከቡ ኣብቲ መዳጎኒ ዝወሃቦም ፀብሒ ሓውሲ ማይ ኮይኑ ዝፍቀዳ ዓደስ ይርከቦ። ብሰንኪ ጥሜትን ዓጸቦ ዘኸትሎ ጉድለት ጥዕናን ቅዩዳት ናብ ዝተፈላለዩ ሕማማት ተቓሊዖም ይርከቡ። ወዮ ቐዲሞም ጥዑይ ምግብን ግቡእ ሕክምናን ዘይረኸቡ ዝነበሩ እሱራት ዓዲ ኣበይቶ ማይ ስርዋን ዓላን ሕጂ ድማ ካብ ስድራ ቤቶም ዝረኽብዎ ዝነበሩ መግቢ ምኽልካሎም ኣብ ርእሲ ዘላታ ተወሰኸታ ኮይንዎም ከብዶም ክሓኩ ይሓድሩ ኣለዉ።
ከምቲ ኣብ ከብዲ ጽጉብ ጥሙይ የለን ዝበሃል ወዲ ከበደን ሚካኤል ኢሳቕን ኣብ ገዝኦምን ጅቦኦምን ዝጐደሎም ስለ ዘየለ ብዛዕባ ጥሜት እሱራት ሓሲቦም ማለት ዘበትዮ። ፊልጶስ ወልደ ዮሃንስን ክልተ ማሕደርቲ ኮሚቴ ምጽራይን ምክትታልን ጉዳያትን ዓዲ ኣበይቶ ማለት ወዲ ከበደን ሚካኤል ኢሳቕን ቅንጣብ መንፈስ ሓልዮት እሱራት የብሎምን ኮይኑ እምበር ካብቲ ኣብ መኻዚኖታት ዓዲ ኣበይቶ ተኸዚኑ ዘሎ ካብ ህዝቢ ዝተሃገረ ዝተፈላለየ ዓይነት መግቢ ነቶም እሱራት እንተዝዕደል ክንደይ ምረቓኾን መረኸቡ። ፊልጶስን ተላኣኽቱን ካብ 2013 ንድሓር ብወገን ምዕራብ ካብ ብሎኮ ሓጋዝ ክሳብ ኣስመራ፣ ብወገን ምብራቕ ድማ ካብ ብሎኮ ኣፋምቦ ክሳብ ጊንዳዕ፣ ብወገን ደቡብ ካብ 2018 ንድሓር ካብ ክሳድ ዒቃን ሰርሓን ክሳብ ኣፍ ደገ ስመራን ውሽጢ ስመራን ብዝሰፍሕን ዝሓየለን መልክዑ ዕሱባት ብምውፋር ካብ ህዝቢ መግብን ንመግቢ ዝውዕሉ ሓለኽትን ኣብ ምዝማት ይርከቡ። እቲ ብሓይሊ ብሽም ኮንትሮባንድ ዘይሕጋዊ ንብረት ብዝብል ምስምስ ተሃጊሩ ናብ ዓዲ ኣበይቶ ዝመጽእ መግብታትን ካልእ ንብረትን ብእሱራት እዩ ዝራገፍን ዝጸዓንን። እቲ ንእሱራት ዓዲ ኣበይቶን ዓላን ጥራይ ዘይኮነስ ንመላእ ህዝቢ ኤርትራ ክዕንግል ዝኽእል ዝተሃገረ ኮምራ መግቢ ገሊኡ ብመገዲ ጉምሩክ ንድኳን ሕድሪ ኣረኪብናዮ ይበሃል። ከም ጻዕዳ ጣፍ፣ ጸባ ኒዶ፣ ዝበለጸ ዘይቲ ብልዒ፣ ፊኖ፣ ማይ ሰሓ ወዘተ ድማ ፊልጶስ ወልደ ዮሃንስ ወዲ ከበደን ሚካኤል ኢሳቕን ኣብ ደስ ዝበሎም ጊዜ ንገዝኦም የግዕዝዎ። ንኣብነት ወዲ ከበደ ኣብ 2016 ዞምኡ ከመርዑ እንከሎ ኩሉ ዓይነት ዝብላዕን ዝስተን ካብ ዓዲ ኣበይቶ ብዝምታ ዝወሰዶም እምባሩ ኩሉ ተቐማጢ ህዝቢ ስመራ ዝፈልጦ ሓቂ እዩ። ካብቲ ዝኽዘን ካዕበት ናብ ገዝኦም ዝጓርቱ ሃላኽ ምግብታት ነቶም ኣብ ጥራሕ ከብዶምን ዕሩቕ ዝባኖምን ዘራግፉ እሱራት ክጨንወኩም ይውዒሉ እሞ ከይትጉነፉ እስከ ጣዕምዎ ዝብል ሕልና የብሎምን። በንጻሩ እቶም ዘራግፉ እሱራት ከም ሳርዲን፣ ፉል መደመስ፣ ተምሪ፣ ብሽኮቲ፣ ከረሜላ፣ ማርሜላታን ካልእ ዕሹግ መግብታትን ከይሰርቁ ጥቡቕ ሓለዋ ይግበረሎም። እቲ ዘሕዝን መብዛሕትኡ ተሃጊሩ ኣብ መኻዚኖ ዝርከብ መግብታት በዓል ወዲ ከበደ ሰሪቖምን በሊዖምን ከይወድእዎን ከለዉ መዓልቱ ኣኺሉ ተባሂሉ ብመካይን ተተጻዒኑ ከም ዝቃጸል ምግባር እዩ። ቅድሚ መዓልቱ ምእኻሉ ንቀለብ እሱራት ውዒሉ ነይሩ እንተ ዝነበር ክንደይ ምረቓኾን ምረኸቡ ነይሮም። ሬድዮ ኤረና ከምዚ ዓይነት ናይ ሓሳዳት ክፉእ መጋበር እንክትሰምዕ ህዝብናን መንስያትናን ክሳዕ ክንደይ ብህግደፍ ተናዒቑ ከም ዘሎ የነጽረልካ። ህዝቢ ኤርትራ ብገንዘቡ ማይ ከይሰቲ ብውልቀ መላኺ ኢሳያስን ጉጅልኡን ተሓሪሙሉ ዘሎ ዘበን በዓል ፊልጶስ ምስ ስድራ ቤቶም ካብቲ ዝተሃገረ ንብረት ክወስዱ ዝኽልክሎም ሓይሊ የለን። እቲ ዝገርምን መስደመምን ድማ በዓል ፊልጶስ ወልደ ዮሃንስ ወያነ ደመኛ ጸላኢና ከም ዘይብሉ ኣብ ትግራይ ብተጻረየ ማይ ሰሓ ጐረሮኦም የጥልሉ ምህላዎም እዩ። እቶም ልዕሊ 10 ዓመታት ኣብ ሸላን ኮንተይነርን ማይ ስርዋ ከም እንስሳ ተዳጒኖም ዝርከቡ እሱራት ኣብ ዓላ ኣብ ኣዝዩ ሙቐት ቦታ ዕድሚኦም ክበልይ ዝተፈርዱ መንስያት ልዕሊ ማንም እሱራት ኣብ ዝኸፍአ ናይ ጥሜትን ኩነት ጥዕናን ወዲቖም ምህላዎም ዘሕዝን ተግባራት ህግደፍ ኮይኑ ንረኽቦ። እቶም ኣብ ዓላ ዝርከቡ እሱራት ሕማም ኮሮና ኣብ ዓለም ቅድሚ ምቕልቃሉ ብዋሕዲ መግብን ጽሩይ ዝስተ ማይን ይሳቐዩ ምንባሮምን ምህላዎምን ኣብ ዓላ ቅርበት ዘለዎም ሰባት ይምስክሩ። ዝርካቡ ዝዕደሎም ማይ ጨዋም ኣብ ርእሲ ምዃኑ ንጽሬቱ ዝምልከት ዝኾነ መለክዒ ዘይርከቦ ኣዝዩ ሸታቲ ማይ ምዃኑ ይሕበር። ኣብ ሸላ ማይ ስርዋ ዝርከቡ መብዛሕትኦም እሱራት እንተኾኑውን ብንውሓት ጊዜን ሕማቕ ኣተሓዛን ኣደዳ ኸቢድ ሕማማት ኮይኖም ምህላዎም ይፍለጥ። መብዛሕትኦም ብሕማም ሽኮር፣ ጸቕጢ ደም፣ ሕማም ልቢ፣ ጭንቀትን ቅዛነትን፣ ነድሪ ኸስዐ፣ ረኽሲ ማዕናጡ፣ ረኽሲ መሓውር፣ ምድካም ማዒንትን ካልእን ይሳቐዩ ምህላዎም ካብ ገለ ዝተፈትሑ እሱራት ዝተረኽበ ሓበሬታ የነጽር። ምዝል ዒልዮ ዘለኹ ርእስቲ ክሕብሮ ዝደሊ ብተወሳኺ እዛ ቆይማ ዘላ ሓይሊ ዕማም
ነቲ ካብ ህዝብን ገለ ማሕበረ ኮማትን ዝዋፅአ ገንዘብን ንብረትን ናበይ ተብሎ ከም ዘላ ርድእ እኳ እንተኾነ እቶም ኣብ 47 መወሸቡ ቦታታት ዘለው ዜጋታትና ብሓለንጊ ጥሜትን ዕርቃንን ይግረፉ ከም ዘለው ብምረት ጸገማቶም ይገልጹ ኣለዉ። ብፍላይቶም ኣብ ዶባት ኣብ መወሸቢ ቦታታት ዝርከቡ ዜጋታትና ማለት ከም በዓል ቆሓይን፣ እንዳገርግስ፣ ሞልቂ፣ ኦም ሓጀር፣ ሰርሓ፣ ኣዲባራ፣ ፎርቶ ሳዋ፣ ቅሮራ፣ ባጽዕ ወዘተ ዘለዉ ውሽባት ብሕሱም ጥሜት ዳር ትርኢቶም ይርዩ ከም ዘለዉ ነቶም ንህዝብና ገንዘብ ነዋፅእ ኣሎና ዝብሉ ዘለዉ ዜጋታት ብዛዕባ ዘዋፅእዎ ገንዘብ ምስ ህግደፍ ሕሳብ ክገብሩ ክሕብሮም እደሊ። ኣብ ኢድ ኢሳያስን ጉጅሉን ዝኣተወ ገንዘብ ናበይ ከም ዘብል እናፈለጥኩም ሰልዲ ዘዋፅኣኩም ዜጋታት እንህልኩም በሉ ነቲ ገንዘብ ናብ ህዝቢ ግርምጊሮም የማቐርሕዎ ኣለዉ። በዚ ኣጋጣሚ ማሕበረሰብ ዓለም ኣብ ኤርትራ ኣብ ኩለን ኣብያተ ማእሰርቲ ኣብ ልዕሊ ንጹሃን ኤርትራውያን ዝወርድ ዘሎ ኢሰብኣዊ ታሕዛን ባርባራዊ ተግባርን ብዝደቐቐ መልክዑ ክምርምሮን ብዝሓየለ ግብሪ ክውግዞን ይላቦ። ምኽንያቱ መራሒ ህግደፍ ኢሳያስ ኣፈወርቂ ካብ ናይ ቺሌ ኣውጉስቲኖ ፒኖሼ፣ ናይ ካምቦድያ ፖል ፖት፣ ናይ ኢራቅ ሳዳም ሁሴን፣ ናይ ሊብያ ሙዓመር አልቀዛፊ፣ ናይ ሱዳን ዑመር አልበሽር፣ ናይ ሰርቢያ ስሎቦዳን ሚሎሶቪች፣ ናይ ላይቤሪያ ጆን ቴይለር፣ ናይ ሴራሊዮን ፎዴ ሳንኮ፣ ናይ ቱኒዝያ መሐመድ ዘይን፣ ናይ ምስሪ ሕስኒ ሙባረክ፣ ናይ ኢትዮጵያ መንግስቱ ሃይለማርያም ወዘተ ዝተማህረ ይመስልን ኣሎ። ንሱ ደም ንጹሃት ኤርትራውያን ናይ ምሳይ ሸውሃት ብቐሊሉ ኣብ ዝሓፀረ ክገድፎ ይኽእል እዩ ኢልካ ዝሕሰብ ኣይኮነን። ክገድፎ ክእል ኢልካ ተሓስብ የዋህ እንተለኻ ጸጸርቲ ጥጥቕ ከም ዘለኻ ከዘኻኽረካ ፈቱ። እቲ ኣመዛዘሚ ክብሎ ዝደሊ ኣብ ውሽጢ ናብ ደገን ዘሎ ኤርትራዊ ደላይ ፍትሒ ኣፈላላይ ንግዚኡ ወንዚፉ ነቲ ደመኛ ዝኾነ ጉጅለ ህግደፍ ስነ ሓሳቡን ሓንሳብን ናሓዋሩን ካብ ሱር መሰረቱ ንምብርቋቕ እቲ ግዜ ሕጂ እሞ ሕጂ ንበገስ እብል። ሙሉእ ሓርነት ካብ ኣስመራ ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሪኤ። ሰናይ ጻንሖት። መደብ መንስያት ኣብ ሬድዮ ኤረና። ዝኸበርኩም ተኸታተልቲ መደብ መንእስያት ንሎም እምበኣር መንእስያት ኣብ ማሕበራዊ ሚድያ ብቐንዱ ከዓ ኣብቲ ብውሕስነቱ ብዓበይቲ ሃገራት ከም በዓል ኣሜሪካ ዝውቀስ ዘሎ ቻይናዊ ኣፕሊኬሽን ቲክቶክ ኣመልኪትና ምስ መንእሰይ ኣብርሃም ዕላል ጌርና ኣሎና። ንምክትታልኩም ደጊምና ንዕድም። ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ኣብ ስቱድዮ ምሳይ ኣብርሃም ኣሎ። ምስ ኣብርሃም ብዛዕባ ቲክቶክ ክንዕልል ኢና ኣሎ መዓልቲ። ኣብርሃም ንዕድመ ኣኽቢርካ ፈቃደኛ ስለ ዝኾንካ ብዛዕባ ቲክቶክ ክንዛረብ ከመስግነካ ፍቱ። ቴንክ ዩ። ኣነ እውን መስግነኪ ኣኽቢር። ብዛዕባ ነፍስኻ ክትላለዮ ዘለካ ነገር ክትደልዩ ዕድል ክበካ። ኣብርሃም በዓል ኣብ ሃገረ ሆላንድ ካ ይነብር። መዓስ መፂኻ ናብ ሆላንድ? 2015 ሆላንድ ከመይ ረኺብካዮ? دحين صبق دايت قبر الله حد بزعد ابز حد هجي فول تايم دا صراحه خو هيوتي مرة الله. اوكي تمرت ودي هادو اوبلايدي يا تمرت ودي صبق بزعوا تيك توك هنا خنزارب له معتي كم فلت تيك توك بانا بناتنا سي بناتنا حبرت سبت رح يكون وي بناتنا من اسيات رح يكون علم لخاوي شفنا رهيب زول ابلكيشني تيك توك تقم ديها يا تقمي اوكي كم معسك تقم جميرك نوي حكوي قبركم دارقا شد الشورحي شو عطشم متورها قبر خوني معس تقم
ማለት ፉል ታይም ሰርሕ ኢልካ ንሙሉ መዓልትኻ ሰርሕ ግን ማዓስ ማዓስ ትጥቀም ግዜ ትፈልየሉ ዶ ናይ ግዜ ፈለልኒ ግዜ ተረኺበ ጥራይ ትጥቀም ኦኬ ማት ክንደይ ሰዓታት ተጥፍእ ብግምት ኣብ መዓልቲ ኣብ ቲክቶክ ኣው ዘይጥቀመሉ መዓልቲ እውን ኣለይ ግን እንታይ ዝተፈለየ ነገር ከትርኢ ወይ ከምዚ ካብ ካልኦት ፌስቡክ ኣሎ ኢንስታግራም ኣሎ ገለ ቲክቶክ ዝተፈለየ ነገር ትመርፆ ካብቶም ካልኦት ሜድያታት ኣብ ሰዓት ዝዶ እንታይ ፍሉይነት ኣለዎ ንኣብነት ካብ ፌስቡክ ብዙሕ ፍሉይነት ኣለዎ ናይ ቲክቶክ ሕፅር ዝበለ ቪድዮ ኣብቲ ሕፅር ዝበለ ከዓ እትደልዮ ነገር ኣፍታ ሓንቲ ደቂቃ ይተኣክልኒ ይመስል እንተደይ ተጋጊ ኣብኣስቲ ሓሳብካ ክትገልፅ ኣለካ ኣብ ፌስቡክ ግን ዋላ ላይፍ ኣቲኻ ነዊሕ ትገብር ትኽእል ነዊሕ ቪድዮ እውን ክትዝርጋሕ ትኽእል ኢኻ ቁርብ እሱ ፍልይ ኣሎ ድሓር ከዓ ሓድሽ ቅዲ ኮይኑ ቲክቶክ ብዙሕ ሰብ ይትሳተፎ ኤገን ክዘልኽ ትኸውን ክዘልኽ ትዘናጋዕ ማለት እዩ ትዘናጋዕ ያ ዝበዝሕ ግዜ ኣብ ዕረፍቲ ካብ ስራሕ ውፅእ ኢለ ካብ ዕረፍቲ እትጥቀመሉ ብግምት 4 ሰዓት ኣብ መዓልቲ 4 ሰዓት ናይ ተኣኪቡ ኩሉ ማለት ናይ ከውኒ ማለት ፍርቂ ሰዓት እንያ ዘለሃ ዕረፍቲ ኣብ ሓንቲ ክልተ ግዜ ከይደ ዝሰርሕ ንስራሕ ክልተ ቲም ፍርቂ ሰዓት ክዓረፍቲ ኣለዋኒ ካብአን በሊዐ ሻሂ ሰትየ ከዓ ይርኢ ገዛ ተኸይድካ ኮካ ማለት ካብ ናይ ኤርትራዊን ወፃኢ ትከታተሉ ካል ስታይሉ ናይ ዛዕድ ከዓ ትከታተሊ ከመይ ይሰርሕ ቲክቶክ ማለት ከምዚ ኣካውንት ዲኻ ትኸፍት ያ ኣካውንት ትኸፍት ልካ ከምዚ ናይ በዓል ፌስቡክ እዩ ዋላ ምስ ያ ኣካውንት ትኸፍት ኢኻ ብኢሜይልካ ማለት እዩ ኢሜይልካ ገለ ቴሌፎንካ ገለ ዘለዎ ቴሌፎንካ ዋላስ ግድን ከተመዝግቦ ኣለካ ዋላ እውን ግደይ ከተመዝግቦ ትኽእል ኣካውንት ከይወፅኻ እውን ክትርኢ ትኽእል ኢኻ ኣብቲ ኣፕሊኬሽን ኣቲኻ ጥራሕ በቃ ንዓ ውርዳ ኣቢልካ ክትጥቀም ትኽእል ኢኻ ኦኬ ዝበዝሑ ኤርትራውያን ከምዚ ብዙሕ ፈሎወርስ ዘለዎም ኣለዉ ዶ ኣለዉ ክሳብ ክንደይ ይበፅሑ ክሳብ 100,000 ዝበፅሑ ኣለዉ መስሊ እንታይ ተጋጊ ኦኬ እቶም ዝበዝሕ ፈሎወርስ ዘለዎም ዝበዝሕ ተኸተልቲ ዘለዎም ናይ ኣብ ካልኦት ፅልዋሕ ድርዶ ብዝገብርዎም ስራሓት ወይ ከምዚ ኣብነት ዝኾኑ ዶ በቶም ዝሰርሕዎም ነገራት ቲክቶክ ኮልካ ከምዚ መሃር ነገር የብሉን መሃር ነገር ብዙሕ የብሉን ሕጂ ድበዝሓ ደቂ ኣንስትዮ ኣለዋ ብዙሕ ፎሎወርስ ዘለወን ብዙሕ ላይክ ድወሃባ እውን ወይ ብዙሕ ኮመንት ዝፅሕፉለን እተን ድበዝሓ ከምኡ ዝገብራ ግን ምሻሎ ከምዚ ሓፂር ወደ ሓፂር ተኸዲነን ወይ ያ ብዙሕ ነገር ደስ ዝብለካ ነገር እንዳገበራ እየን ብዙሕ ላይክን ብዙሕ ፎሎወርስ እንድረኽባ ዝበዝሕ ስዚ ከምዚ ነፍስኻ ሂብካ ዓይነት ኣለዎ ማለት ከምኡ ዓይነት እዩ ምክንያቱ ሓንቲ ዙርያ ጌራ ወይ ናይ ክዳን ናይ ባህላ ጌራ መፅያ ማዕረታ ሓፂን መፅር ጌራ ትመፅእ ክረአየላ ይክእልኒ ዋላ ላይ ክውሃባ ይክእልኒ ኦኬ ካብ ምንታይ ይመስለካት ምክንያት I don't know እንድዒ ከበድ ኢሉ ማለት እንድዒ እቲ ህዝብና ከምኡ ይደልዩ ሕጂ ብሰዓት ዝባር ከም ዝመስለኒ ብባህሪ ወላ ብዓለም ለኻዊ ከማን እንተሪኢኻ ብፍላይ ኣብዚ ግዜ ናስኒ ከምዚ በቃ ኮሚቲ ግዜስ ከምኡ ኮይኑ ስማዓኒ በቃ ሓፂር ዝያዳ ወላ ናይ ደረፍት እንድሕር ርኢኻ ወላ ገለስ ሞር ከምዚ ነብስኻ ሂብካ ዓይነት ወላ ኣብ ደርፊ ዓድና ተኣቲኹ እውን ልዕሊ እቲ ናይ ባህላዊ ክዳን ጌረን ዝመፅኦ ደረፍቲ እተን ሓፂን መፂን ጌረን ዝመፅኦ ክንደይ ሚልዮናት ትበፅሕ ቲክቶክ ንካልኦት ማሕበራዊ መራኸቢታት ማለት ከም በዓል ኢንስታግራም ፌስቡክ ዓብሊልዎም ኣሎ ከምዚ ንሪኦ ዘለና ብዙሕ ሰብ ክትሰምዖ ከለኻስ ብዛዕባ ቲክቶክ ጥራሕ ትዘረባ ዝንበቡ ፅሑፋት ወይ መሃርቲ ቪድዮታት ኣብኡ ስቀሉ ዶ ከምዚ ሕጂ ንኣብነት ኣብ ፌስቡክ ኣብ ፔጃት ኣለዉ ከድካ ላይክ ትገብር እሞ ፅሑፋት ትፀንሑ ካብኡ ከድካ ክተንብብ እንድሕር ደሊኻ ወይ ከዓ መሃርቲ ቪድዮታት ከዓ ኣለዉ ከምዚ ኣብ ዩቱብ ንሪኦም ማለት እዩ ገሊኦም ሰባት ዝተፈላለዩ ኣርእስቲ ዝሃቡ ወይ ምንጋር ታሪክ ክኸውን ይኽእል ተመክሮ ምክፋል ክኸውን ይኽእል ገለ ከምኡታት ኣለዉ ዶ ከምኡ የብሉን ብፅሑፍ ትቐርብ እውን የለን ዘቕርቦ ስለዚ የለ ድዩ ዋላ ከቐርብ ኣይክእል ቀዳምነት እቲ ብፍላይ እቲ ናና ሕብረተሰብ ወይ ናና ሰብ እቲ ትሕቲ ዕድመ ወይ መንእሰይ ዝበሃል እዩ ኣብኡ ዝሳተፍ ዘሎ ገናቶም ፀሓፍቲ ካልእን ክሳብ ሕጂ ኣብኡ ዝረኣኽዎም የለውን ሓደ ክልተ ገዲፍካ ማለት እዩ ብኡ ተመሓላልፎ ነገር የለን ማለት ብፅሑፍ ጌርካ ብኡ ሳዕሲዕኻን ኮሜንት ሰሪኻ ጥራይካ ተመሓላልፍ ትኽእል እስኻ ናይ ሓንቲ ደቂቃ ሕጂ
يا كتمحالف يتخلني هتصحفون كالق ነገር ሕጂ ሓንቲ ነገር ኣላ ዘይተረዳእትኒ ከቐምጥ ስለዘይክእል ድዩ ከምዚ ፖስት ክትገብረሉ ትኽእል ቦታ ስለዘየለ ድዩ ናይ ፅሑፍ ወላስ ከም ዝበልካዮ ሰባት ስለዘየለው ይፅሕፉ ቀዳምነት ዝፅሕፉ የለውን እቲ تا فيديو كاب حد تحلف يكونت أوش تحند أنت عن تصحف فيها خطر أبت بوست مقبر بر كم تايم لاين يبلون يبلونكم يا سلازي حد صرت فيديو أوش تحد كحد صحف عم بيبقى حد زان تقلخت عم بيبقى ولا خطر أروي تخلني خا حد صرت فيديوهات راح خطر تخل أنت بحد صرت فيديوهات تسرح زقاتو زبز حجي كم زي نريء خمان ولا نريء فيسبوك كلام تسوق قنشيلهم ብዙሕ ናይ ብዙሓት ደረፍቲ ናይ ዝተፈላለዩ ሰባት ምስዕሳዕ ገለሎ ነቲኦም ዝድረፉ ደርፍታት ኣብ ዩቲዩብ እዮም ኖርማልስ ኣብ ዩቲዩብ እዮም ዝፀዓኑ ምሾ ሕጂ ንዓኣቶም ሲ ንኸይረኣዩ ይጎድኦም ዶ ወላስ ንኽረኣዩ ይሕግዞም ኣብ ዩቲዩብ ቃስ ዝወርዱ ደርፍታት ቪወርስ ክህልዎም ኣለዎ ብፍላይ ሕጂ ምክንያት ኣታዊታቶም ካብኡ ስለዝኾነ ማለት እዩ ስለዚ ንኸይረአ ድዩ ዝሕግዞ ወላስ ንኽረአ እዩ ዝሕግዞ ገለገለ ንኽረአ ሕግዞ እዩ ምናልባት ሓደሽቲ ደረፍቲ ኮይኖም ፅቡቕ ነገር ተላምፂኦም ወይ ተምፂኦሞም أو ريخاون ناب يوتيوب كيت كخترهم تخليها شعو كيت كاتسمعهم ده حال حلقة زيهم مقبرين أو دفتات رمش أنا أمن الزحدة هو تعدل أنا يود قاري أو مسرع أخويا خيدا نبي تبريه أنت تبي لنا يود قاري نوتعدل يا بصعبها هاجرة زعبها هاجرة أيوة سبعة اللواء قالت لي مثلا حدش نايلك يا تعمت درفي أنا يا تعمت خينا قد ما دي خد تعمت رخد كذي ما زي ما كو كل تماسة سالي مزحدش درفتات مالوات يا تاجت مجن دفري لهم تسرحوا خوينا السلسلة سمعتني أبعدنا خوينا يا دفري لهم وقت الكلخ وا دفري لهم كبر كله خلا مالت حج أب ساعة مش الله بزح نجر بزعبة هاجري الدرف بزح سبيلا بهاجر دخور درجة وحدي كله أبزن الرئال لنا ببوراجو تيرتراون الدبهلات في ويدلا أنا إرتراوي اللي دمك حسب بتاعمي وعدنا خمسة لون كوسو خلص كرفري ده نجار كنت سمعني مسألة تأساسر حتولاتني نبتة درفوني ودغارين تسفى قبركن من لسا مالت كمزي أبز حلف الجزء ناي دمتاوي تسفى نرأة درفي قال عدي دخي قال بسيرة قال بب خبابيتات عدنا دس درف مالتي بب خبيتات كبابيتات نهاجرنا عند قصة زدرفة درف لا قال عدي تبي حجي ብዙሓት ኣዋልድ ከዓ ነናይ ከባቢአን ብፍላይ ኣዋልድ ወዳት ናይ ረኣኹም ግን ኣብ ፌስቡክ ክመፅእ ከሎ ይርኢ ኣነ በብዝሒ ናይ ፌስቡክ ተጠቃሚት እየ ብዙሓት ተሳተፍቲ ናይ ቲክቶክ ዳርጋ ኣዋልድ ናይ ቲክቶክ ኣዋልድ ሕጂ እንታይ ገብራ ነይረን ነናይ ከባቢአን እንዳቆንጨላ ማለት እዩ እዚ ክስታይ ገብራ ነይረን ስዕስዓ ነይረን ደስ ዝብል ዜማ ደስ ዝብል ናይ ትግርኛ ህርመት ዘለዎ ዜማ ደርፊ እዩ ማት እሱይታት ንምንታይ ማት ብዛዕባ ገዛ ንስ ነናይ ከባቢኻ ናተይ ትብሎ ነገር ኩሩዕ ኮይና ነንዲን ከምኡ ዝብላ ዘሎ ንስምዒትካ እንታይ ክፈጥር ክእል ኢልካ ትሓስብ ንኣብነት ሕጂ ገሊኡ ሰባት ብኸባቢኻ ጥራሕ ምዝራብ ከም ሕማቅ ክወስዶ ክእል እዩ ገሊኡ ሰብ ከዓ ብኸባቢኻ ጥራሕ ምስ ከመይ እስኻ ከመይ ትሪኦ ዋና ብፅቡቅ ነገር ይድርዮ ብዛዕባ ከባቢኻ ምኹራዕ ማለት ብዛዕባ ከባቢኻ ምሕጓስ እንታይ ፀገም ዘለዎ ኮይኑ ማለት ሰብሲ በቲ ናቱ ከባቢ እስኩ ክኮርዕ ኣለዎ ማለት ትኽክል يا أنا كمان حقت حش كم زي أبكم عينات نجارات ناي ولا ناي والكيريتو ماتسي سبسي اتني نفسه كفتو زخل سبت راح ينخلق السبات كفتو زخل برافو نفسه خبر زخل سبت راح نخلق يا مجمرتها بزعبة جوزو خرع له دحري بزعبة عبدو أو رجوديو دحري بزعبة هاجورة خاي خرع نعيكم يدردانو صبوت نتبع مخنياتوس كم زي حد زي سب كاب كم زي متي كاب كم زي عدي مبالسي بقالو تاخو ما نوري أوه كم صغر حنت دلوا الأخون يقولون نبر بزعبة أوراجها بزعبة زوبها وي بزعبة عضخا العلكا مسعسع وي مخرع تايتسقم دلوا يخوني بزحتو غزي كم سايكولوجيكال ولا تاريخي سبات سي دحر بزعا نفسهم كخورعو بزعا نفسهم ناي نفسهم كبري ناي نفسهم فقري ناي بيتسبهم ناي كبابيهم زلوهم تخوينيو ناي كالو سبات فقر خمان كلهم زخير خلاي كأس كم زي بتي زلكا ناتكا باك جراوند جلس كرع مخانسي نخلو سبات مثل أيقونة مثلا ولا نعيا تبغى تنتبه ولا تزل على ولا تزرع خلو خرنع كمان تبغى مثلا أنا بوجاني قال زي تادر فترة امتياز أمم أو تعمل في أنا بتعمل فتوى وني يا
ኣብ ቲክቶክ ምሻሎ ከም ዝብል ዝተፈላለዩ ደርፍታት ኣሎ ብዛዕባ ሃገር ብዛዕባ ፍቅሪ እንዳደጋገምካ ማለት እዩ ቅድሚ ሕጂ ብዛዕባ ቲክቶክ ካብ መደብ መንእሰያት ኣቕሪብና ነና ከመይ ጌርካ ከም ዝድገም እንዳምሰልካ ማለት እዩ ንኻልኦ ሰባት ሕጂ እቲ ብዙሕ ግዜ ከዓ ብዛዕባ ናይ ሃገር ገለ ይድረፍ እዩ ገለ ሕጂ ንመንእሰያት ንናትና መንእሰያት ማለት እዩ ምስ ፍቅሪ ሃገሮም ዘለዎም ወይ ምስቲ ናይ ሕብረተሰቦም ክብርታት ሲ ናበት መብዛሕትኦም መንእሰያትና ብናእሽትኦም ዝተሰደዱ ገለ ኣለዉ ኣብ ቲክቶክ ንሪኦም ስናእሽትኦም ካብ ደቂ 23 ዓመት ንላዕሊ ዘይኮኑ ኣብ ዝናእሽቱ ዕድሚኦም ቀልጢፎም ተሰዲዶም መብዛሕትኦም ትሕቲ 15 ዓመት ከሎ እዮም ተሰዲዶም ገለ ተሰዲድና ኩላትና ማለት እዩ ሕጂ እዚ ከምዚታት ምግባር ኣብኡ ምዝንጋዕ ብደርፍታት ናይ ዓድኻ ምላሃያው ከምኡ ዓይነት ስምዒታት ምፍጣርሲ ምስ ናይ ሃገርና ፍቅርን ክብርን እንታይ ምትእስሳር ክህልዎ ክእሉ ከራኽበካ ዝኽእል ዶ ምስቲ ናይ ዓድና ባህሊ ኢልካ ትሓስብ وبقى زمو خبيد نديو ما تحجز خال جنريشن نديو مستني عدنا بزح في اللي علو ما تزي في اللي اب سدد لو من سيات كابا جميل كات مشال نتي دلك دلك حبرة السابقات مثل ولا ني عدخا كوي ترسقن في اللي دوزحو انا كو ضحني دارك على العلم مخيني وزي كنت بس تحت 15 عامات 16 عامات كنا نبز عد مزو دارجا قلتيهم متعدي انتجريت قبرو دبزح كفارن كمان نتعديهم دمسلو لذي تي درفني عدم جرم داس عسعو قريم وين رابط سعو له ورابون دفر له يا ولا رابط فتن له نايز عدي يا سلازين ابس خبديري كبديري ግን እቲ ክስታይምበር ከምዚ ሕጂ እዋ ኣብ ባይታ ኣብ ካልእ ዓዲኦም ዘለዉ ግረፎም ትሕቲ ዕድመ ኮይኑ ዝመፅእ ሰብ ልዕሊ ዕድመ ኮይኑ ዝመፅእ ኸባን ቀልጢፉ ኢንተግሬት ስለዝገብር ኣብ ባይታ በቲ ናይ ተዓዲ ቋንቋ ብናይ ዓዲ ቋንቋ ስራሕ ኩሉ እቲ ባህልስ ናይ ካልእ ዓዲ እዩ ግን ከም ዝበልካዮ ንኽዘልኽ ወይ ንምዝንጋዕ ኣብ ቲክቶክ እንድሕር ትመፅእ ኣለኻ ደርፍታት ናይ ዓድኻ ሒዝካ ገለ ከመይ ማሲ የራኽብ ዶ ምስ ሰንሰለት ትኾኖ ዶ ኣብኡ ሕጂ ብዙሓት ሰባት ትርኢ ምሽ ናይ ዓድና ደርፊ ሒዞም መፅኦም ወይ ሓድሽቲ ደርፍታት ሒዞም መፅኦም ወይ ሓድሽቲ ዳእላታት ማለት ከምዚ ዋዛታት ካብ ፊልምታት እንዳቆረፁ ገለ እሱስ ከራኽብ ክእል ዶ ምስቲ ናይ ዓድና يا ገለገለ ሰባት ዋላ የምስልዎም ከማን ዋላ ገለገለ ሰባት ልዕት ኮሜዲ ተሰርሕዎ ኣብ ዓድና ኣብቲቶ ይቅርብዎም ማለት ልክዕ እዩ ድምስል ሰባት ኣለዉ ገለገለ ሰዓትን ልክዕ ነቲ ደርፊ እሶም ከም ደርፎ ገይሮም ደቅርብዎ ነገር ኣሎ ግን ብዛዕባ ዓዲ ተመፂኻስ ቁርብ ደሰክፈካ ነገር ኣሎ ዝረሓቐን ማስተረሓቐ ነገር ስሎ ብዙሕ ድረሓቐ ነገር ኣሎ ያ ዋላ ብሓፈሻ ከማ ነሰክፈካ ኩሉ ትመንእሰይ ኣብ ከምዚ ዓይነት ድሕር ተዋፊዩስ ተዓድሲ ምሻሎ ኣብ መንእሰይ ተስፋ ከምዚ ኣብ ዘለና መንእሰያት ዓድና ከይድናስ ከምዚ ተስፋ ኣለና ድዩና ዓድና ከምዚ ዓድና ተመሊስና ሓደ መዓልትስ ከምዚ ክንገብር ንኽእል ኢና ገለ ክንብል ንኽእል ዲና ወላስ ኣብዞ ኮይና ኢና ክስታ ክንገብር በኣይ ወገን ኣለና ይድብል ፅቡቅ ተስፋ እዩ ተስፋ ገብር ተማሂርካ ገለ ትምህርቲ ከወዲእካ ገለ ንዓድና ገለ ነገር ከነበርክት ኩላትና ማለት እዩ ግድን ዓቕምና ከነበርክት ኣለዎ ለቀና ከዓ ብድሕሪኡ ካልእ ደርፊ ናይ ኤርትራዊ እትብል ብፍሉይ ማለት እዩ ፊልሞም ፍቃረ ዝደረፋ ደርፊ ማለት እዩ ብዙሓት ኣወዳት ኣዋልድ ኣብ ዩቱብ ዝበዝሕ ግዜ ከም ዝበልኩኻ ኣብ ዩቱብ ወይ ኣብ ፌስቡክ ዝሪኦም ኣነ ተጠቃሚት ናይ ፌስቡክ ብብዙሓት እጂ ክስዕስዑ ላቐኒዮም ኣለዉ ማለት እንታይ ንምግላፅ እዮም መስ ብሓበን እዮም ገለ ክገልፅዎ ቀኒዮም ገስ እንታይ ከርእዩ ኢሎም እዮም እወ ኤርትራዊ ብምዃኖም ከርእዩ እየ ድብል ኣነ ብፍላይ ኣብዚ ግዜ እቲ ኤርትራዊ ድበሃል ታሪኹ ኹን ኩሉ ነገር ዳርጋ ታሪኹ እንዳተደምሰሰ ይኸይድ ዘሎ ኩሉ ሰብ ንዕኡ ደጥፍእ እምበር ንዕኡ ድትክእ ዳርጋ ውሕድ እዩ ከማን እቶም ንሃገር ንድግፍ ኢና ድብሉ ይሕሹ ካብቶም ንቃወም ኢና ድብሉ ብዛዕባ ኤርትራውነት ድሕሪ መፂኻ ድበዝሑ ሕጂ ከመይ ማለትካ እዩ እወ ከምዚ ክብል ከለኹ እቶም ኤርትራዊ ኣነ ድብሉ ከም ድረኣኹም ሕጂ ኣብ ቲክቶክ ዳርጋ እቶም ድበዝሑ ምስቲ ስርዓት ዘለዉ እዮም እቶም ተቃወምቲ ከዓ እቲ ኤርትራዊ ኣነ ድምልከቶም ኮይኑ ይስምዖምኒ ኦኬ ነቲ ናይ ማስ ኣብቲ ናይ ተቃወምቲ ወገን ስቲ ናይ ኤርትራውነት ቁርብ ይሃስስ ማለትካ እዩ ዳርጋ ሃሲሱ እምበር ቁርብ ሃስስ ዘይኮነስ ዳርጋ ሃሲሱ ኮይኑ ይስምዓና ያ ግን እዚ በቲ ሓደ ወገን ሲ ከም ዝተረዳእኸ ካብ ቃላትካ ማለት እዩ
ኤርትራውነት ነቲ ኤርትራውነት ምድማቁስ ቶም ደገፍት ከማን ሕሽ ስለዚ በቲ ምስ ስርዓት ግደፍ ወይ ምስቲ ንመንእሰያት ተጻይ ዝኾነ ስርዓት ምዃኖም ነቲ ኤርትራውነት ግን ጠቕመሉ ማለት እዩ በቲ ብኩል ነገር ኣይጎድእናን ኣለዉ ማለት ያ ጽቡቕቲ ነጥብ እያ ምክንያቱስ ከምዚ ዝበልካዮ እቲ ብሓፈሻ ማለት ኣብዚ ግዜ ዘለናዮ ብፍላይ ነቲ ኤርትራውነት ገለስ ያ ጠቂስካ ያለካ ጽቡቕ ያ ብዙሕ ነገር ተረንዲኻ ሕጂ ዳርጋ እቲ ንእስ ወለዶ ኣብ ፌስቡክ ዝጥቀም ኮይኑ ይስምዓኒ ኣነ ንባዕለይ እውን ኣብ ፌስቡክ ብዙሕ ኣይጥቀምኒ ምክንያቱ ኣብ ፌስቡክ ተኸይድካ ሓደ ላይፍ ኣቲ በውራጃ ክትፃረፍ ፀንሓካ ሓደ ብሃይማኖት ክትፃረፍ ፀንሓካ ሓደ ብውድብ ክትፃረፍ ፀንሓካ ወላ ገለገለ ሰባስ ዓበይ ሰባት እዮም ዳልካ ምሲ ሓደ ወዲ 15 ዓመት መንእሰይ ደውፅኦ ቃላት ከውፅኡ ፀንሓካ በዲኦም ንገሪኦም ፀርፎም ገሪኦም በቦኦም ፀርፎም ብጣዕሚ ኣሰክፈካ ገሊኦም ከዓ ካልእ ነገር በቃ ነቲ ኤርትራውነት ጠቕላላ ዲኣምንሉ ገለገለ ሰባት ከዓ ሕጂ ፌስቡክ ኣነ ይጥቀምኒ ድበዝሒ ሰብ ከማን ሎሚ ፌስቡክ ጥቀም ኮይኑ ይስምዓኒ ምክንያቱ ፌስቡክ መንእሰያት ከምዚ ከማይ ማለት እዩ ዝጥቀም ኮይኑ ይስምዓኒ ምክንያቱ ንክሰምዖ ደስ ደመካ ነገር ኢኻ ትሰማዓው ስለዚ ንመንእሰያትና ቲክቶክ እንኳላይ ካብቲ ናይ ጎጃጃ ለንግ ያ ካብቲ ሕማቕ ነገር ድኸወሎም ኮይኑ ይስምዓኒ ኣሎ እንዲ ዋላ ወራጃ ኩሉ ክእልኒ ሓደ ክልተ ግን በቃ ክዘለኽ ድኸውን ድስሕቕ ትፃወጥ ጥራይኻ ትርእዩ ዓበይቲ ነገራት ኣልዒሉ ሳይጨንቐካኒ ማለት ዓበይቲ ነገራት እውን ክቕርብ ኣይክእልኒ እቲ ኣፕሊኬሽን እቲ ሶሻል ሚድያ ቲክቶክ ኦኬ ጽቡቕቲ መሕቢት እያ ማለት እዩ ያን መንእሰያትና ኣሓይሽ ካብቲ ሕማቕ ነገር ትሰምዓሉ ብዙሕ ነገር ይጎድድ እዩ ብዙሕ ነገር ደቂ ኣንስትዮና ንኻልእ ክመስላ ክትሪእን ከለኻ ትስከፍ ኢኻ ዋላ እቶም ያ ዋላ እቶም መንእሰያት ደቂ ተባዕትዮ እውን ከምኡ ዓይነት ትርኢ ከለኻ ኣሰክፈካ ግን ካብቲ ሕማቕ ነገር ምስማዕ ኣነ ዋላ ሓንቲ ነገር ኣው ምንጣፍ ሓይሽብል እዚ ኣንቲ እንታይ ኢልካ ንፀኒሕካ ኣብቲ ባህሊ ኣብ ካልእ ቦታ ስለደለኻስ ገለገሊኡ ነገራት ንዕኡ ክትመስል ብፍላይ ከኣስ ብንእሽቲ ዝተሰደደ ሰብ ገለስ ኣብዚ ዝበዝሕ ዕድሚኡ ወይ ከዓ እቲ ናይ ጉብዝና ዕድሚኡ ኣብዚ እንድሕር ሕልፎ ኣሎ ገለስ ነቲ ባህሊ ናይ ኤርትራ ገለ ከይርስዖ ኢኻ ከማን ትፈርሕ ኣብዚ እዩ ዝበዝሕ ግዜኡ ዝሕልፍ ዘሎ ማለት እዩ ስለዚ ሓደ ግዜ ፅልዋ ከማን ክኸውን ይኽእል ናይቲ ዘለኻዮ ቦታ ኣብ ዓድና ንኣብነት ሓፂር ስረ ወይ ሓፂር ብጣዕሚ ሓፂር ዝኾነ ገለ ነውሪ እዩ ኣብዚ ግን ተሪእኻዮ ኖርማል እዩ ስለዚ እቲ ኖርማል ዝኾነ ነገር ኣብቲ ከባቢኻ እንዳርኣኻዮ ትኸይድ እሞ ኖርማል ክኸውን ንዓኻ ከምኡ መስለካ ዶ ወላስ ካብቲ ባህሊ ስለ ዝረሓቐ ጥራሕ እዎ ናይ ከምኡ ኣይኮነን ካብ ባህሊ ስለ ዝረሓቐ ኣይኮነን ብፍላይ ኣብዚ ዓዲ ሕጂስ ዞመር ሓሊፍና ምስ ዝሓለፈ ሰሙናት ብጣዕሚ ሃሩር ነይሩ ኣብኡ ዙርያ ክልተ ወይ ካልእ ነገር ገይረን ክኸዳ ኣይከኣላን እየ ግድን ሓፂር መፂር ገብራ በቲ ሰዓት እውን ናብ እንዳድብፃሕ ድሕሪ ክኸዳ ኮይነንሲ ግድን ሓፂር መፂር ገይረን ክኸዳ ሃሩር እዩ ሰለስተ ዓዲ ፅልዋ ኣለዎ ማለት በቃ ብፅልዋ ኢኻ ትኸይድ ነቲ ዘለካ ሕብረተሰብ ኢኻ ትመስል ነቲ ኣብዚ ዘሎ ሕብረተሰብ ንዑ ኢኻ ትመስል ሕጂ ኣብ ኤርትራ እንተትብለኻ ንዑ መሰልካ ያ ኣብ ገለገለ ግን ዋላ ሕብረተሰቡ ደይርስዕ ወይ እቲ ናቱ ኣካያድና ደይርስዕ ሰብ ኣሎ ገሊአን ሕጂ ብጣዕሚ ደስ ዝብለካ ኣለዋ ዙርየን ገይረን ዝስዕስዓ ኣብ ቲክቶክ ማለት ካይ ስለዚ ሓፈሻዊ ሶሻል ሚድያ ከዓ ስለዝኾነ ሓደ ግዜ ስንኮላይ ነቲ ዝርኤካ ሰብ ጥራሕ ንዓኻ ጥራሕ ደይኮንስ ብፍላይ ብዙሓት ፎሎወርስ ንሕር ኣለዎ ኮይኑ ገለ ፅልዋ ትሕድር ኢኻ ፅልዋ ትሕድር ኢኻ በቲ ሓደ ወገን ከዓ ነቲ ባህልኻ ከኣስ ነቲ ከም ሕብረተሰብ ነቲ ክብርታትካ ሕጂ ሓደ ንዓኻ ሕጂ እንዳርኣኻ ከለኻ ናይ ቻይና መፀካ ናይ ኤርትራውያን እንዳርኣኻ ከለኻስ ናይ ቻይና መፀካ ናይ ኢትዮጵያውያን መፀካ ናይ ሙሉእ ዓለም ይድመፀካ ናይ ኣሜሪካውያን እውን መፀካ ናይ ኩሉ ይድመፀካ ከምኡ ክሪኡ ከለዉ ዋ ድሓር ኣትዮም ክሪእዎ ክእሉ እዚ ዓይነት ኣካያድና ናይ መን ኢሎም ናይ ኤርትራ ምዃኑ ክፈልጡ ክእሉ እዮም ከምዚ ሓደ ግዜ ደስ ብለካ ናብ ካልእ ከምዚ ትናትና ከኣስ ናብ ካልእ ኸይድ ይኸውን እሞ ክኸይድ ከሎ ከኣስ እዚስ ኤርትራውያን እዮም ይኸይድ ብኸምኡ እዩ ከማን እቲ ቲክቶክ ብልፅነቱ ዋላ ፍሬንድኻ እንተይኮነ ሰብ ይድመፀካ ናቲ ፍሬንድ ሕጂ ውሑዳት እዮም ግን ዳርጋ ዓለም ምሉእ ክመፀ ንኽእል ድሕሪ ሓደ 10 ተጠቂመሲ ብዙሕ ነገር ኣብ ሰከንድታት ጥራሕ ስለትርእሳ ውሽጢ 10 ደቂቃ ብዙሕ ዓይነት ቪድዮ ክትቀይር ትኽእል ኢኻ ማለት ካይ ያ ካልእ ኣብዚ ብዓበይቲ ሚድያታት እንድሕር ርኢናዮ ንኣብነት ኣሜሪካ ካልኦት ዓበይቲ ሃገራት ገለስ ቲክቶክ
ንድሕንነተን ኣዝዩ ኣሰካፊ ካብ ዝኾነ ቻይናዊ ትካል ቻይና ትስለሉ ትካል እዩ ወይ ኣፕሊኬሽን እዩ ገለ ይብላ እየን እፍለጥ ዶዚ ኣብቲ ናትና መንእሰያትና ርድኦም ዶዚታት ወይ ይፈልጥዎ ዶ ቲክቶክ ክንድኡ ዓይነት ኣሰካፊ ውሕስነቱስ ዘይተረጋገፀ ኣፕሊኬሽን ምዃኑ ከምቲ ዝብልዎ ማለት እዩ ከምቲ ጥርጥሮ እንታይ እሞ ለሓንቲ ተዓፂ ንዖምሲ ብዙሕ ማዕረ ኣሜሪካ ከመይ ገይሮ ከሰክፎም كلام ولا حنت يا يفلطوا خون بزح بزيانات تسمعوا خوني أنا بزيانة وين سمعوا خون ميتات قعد صيولو يا بزح نجار سمع جن نتنا على عبرة السوال حنت نجار ما تسرح له جنزب تولو خوينا يسمع عني قال سوات تقوم له خون قلت تبز حسب بقى كزانا قاعد يدمج اوكي قال انت كانت انحكا ናይ ጥቕሚ ዝዘናግዓሉ ክዘል ካይዳ ኣለዎ ገሌልካ ንፀኒሕካ ናይ ቲክቶክ ካልእ ኣብ ርእስቲ ከምኡ ንብለናስ ብሓንቲ ቃል ግለፃ ጥቕሚ ናይ ቲክቶክ ትበሃል እንታይ ንበልካ ነይርካ ማለት ብክልተ ቃል እኳ ትትኸውን ኦኬ እስካ ሕራይ ዳሓን ብክልተ ቃል ብክልተ ቃል ሓደ ትዘናግዓሉ ወይ ከዓ ቶፕ ቲፕ ትበሉ ቶፕ ካ ትበሉ ኦኬ ፊድባክ ትበሉ ማለት ነው ካልእ ቶፕ ቲፕ ያ ወላሂ ሪትን ትበሉ ያ ኣድናቆትን ርኢቶን ትረኽበሉ ነቐፌታን ትረኽበሉ ማለት ነው ቶፕ ቲፕ ያ ቶፕ ኣድናቆት ይምሾ ማንጋ ኔዘርላንድስ ቲፕ ከኣዲ ያ ቲፕ ኔዘርላንዳዊ ኮይንካ ኣለኻ ማለት እዩ ብዝኾነ ድሓን ኣድናቆትን ነቐፌታን ትረኽበሉ ማለት እዩ ኦኬ ብዛዕባ ትድሳዕሳዕካዮ ገለ እዩ ዝኸውን ፅሑፋት ገለ ድሕር ዘይቀርቡ ኮይኑስ ፅቡቕ ትስዕስዒ ፅቡቕ ኣይትስዕስዕን ወይ ፅቡቕ ትስዕስዕ ፅቡቕ ኣይትስዕስዕን እዩ ዝኸውን ያ ከምኡታት እዩ ያ ገለ ጉለታት ካ ነግሩኻ ገለ ፅባቐ ኢኻ ነግሩኻ ኮሚታት ማለት ትድነቐሉን ትንቀፈሉን ማለት እዩ ካልእ ጉድኣትከ ናይ ቲክቶክ ጉድኣት ተዝብልከ ብሓንቲ ቃል ይኽብለካ ሓሲበ ግን ድሓን ብክልተ ቃላት ክገብረን ትኽእል ጉድኣቱ ሞ ከመይ ጌርካ ብሓደ ቃል ክግለፅ ሕጂ ኣነ ጉድኣቱ ገለገለ ሰባት ዝፈልጥም ኣለው በቃ ኣብ ትርፊ ግዚኦም ዝጥቀሙሉ ኣለው ብጣዕሚ ከማና ዝፈልጠን ደቂ ኣንስትዮ ብጣዕሚ ንፉዓት እየን ትምህርተን لعل درجة بتصحنا الله أو خايز زناقة هجد ولا سب أبزين دو على يبلغون قال سبات الله وجن ولا أتي نايق أنقى تمرت خمان ديود بقى أمور معلت ودو على سبات الله شو ما أنت عصرت بيدو معلت دو الله تديخن هجي زيد السكفك مرتن سريحن تمرتن جيرن على درجة بس إحنا تسفاد اللون أو تو على تسقم يقولون أو هو عليك لاني جزء بلاني أفتك زيد رخوا وجن تتساتفا صقم دلو ግን انت نوالد راح غيرك ያለ ዝበዝ حوالد ስለጥቀማሉ ዲ اول يا انا يا مالد ولا دك تبعتي وين بحفش خبري سوري يا ولا دك تبعتي وين ناي دك انستي طرح مسلك زاقصي ناي انت بس حاسس انت ساتفو مسد انت لي دقاقي اوكي يا ጉዳቱስ ከም በጊዜ ዘይ ምጥቃም ወይ ገደብ ዘይ ምግባር ነፍሲ ከምኡሎ ወልፊት ሕዘካዶ ما سخمز نتوم فيديو سرع بس يا نتوم فيديو سرع فيديو خي زرقوا حدا وعلى سبات الله سلازي فرسلافت كوينه معلوم مالتي اوكي والفحزو مالتي ناي مودا حتى كايفريمو كمز ناي بيزنس بلاتفورم لو دي مالت كمز ناي يوتيوب و فيسبوك قالا غنزب قالت اتري حب سكو بصحفت ابلينغن الله مثلا يا بصحت لغه مثلا لايف تاعتي خاديو ولا لك خمس ناي يوتيوب كمان كباب الشح ديهم قال فلورس تلوخه لايف تاعت تخليها تحتي تلوها كن لايف تاعت تخليها مثلا دحر لايف مساعه تخون جفت توها بالو جفت تيبهم خاي خيكون كن بزح افلت كن كم زنا يوتيوب ناي فيسبوك قال يكون تسفى قبر بزحت دق عندنا بناي بيزنس بلاتفورم كله بزحت والدنا بزحت صبغه والد نددنس اوصيصي እንዳውላ ዙሪ انت خدينه ኣታዊታት ክረኽባቡ ሞ ያ ጽቡቕቲ ዕድል ክትጥቀማሉ ማለት እዩ ኣብ መወዳእታ ትብሎ እንተለካ ዕድል ክበካ ይብሪሞ ቅድሚኡ ግን ኣብዚ ኣብ ስቱድዮም ሳይኮንካ ብዛዕባ ቲክቶክ ክንዛረብ ፈቃደኛ ስለ ዝኾንካ ብስም ተኸታተል መድእስያት ብጣዕሚ ከመስግነካ ፈቱ የቐነለይ ተስፋ ገብር ብኻልእ ነገራት ክንራኸብ ኣብ ስቱድዮ ክትመፅእ ንመሊስካ ክንዕልል ንሕጂ ግን የቐነለይ ብስም ኩሎም ተኸታተልቲ መደብ መንእስያት أنا هوني أغني لي زخبركم تخاتلتي مدب منسيات نلو محاموس زبلنا مدبات كم استخاتلكم وينيرو نزمت حاموس بستفلي مدب كسابنا الرغب مزترفو مدبات ريديرنا نحلقكم سنايك أنا
Radio Erna.